መቸም ብዙሕ መስዋዕቲ ከፊልና ናብ ዝኾነ ዓዲ ንኸዶ ወይ እውን ናብ ዝኾነ ፍቕራዊ ህይወት ንኣቱ ወይ እውን ገንዘብ ንኸዓብቶ ስድራና ክንዓሊ ኢና ንብል ኩሉ ኣብ መወዳእታ ተጠቕሊሉ ናብ ሓደ ዕላማ ይበፅሕና። እዚ ዕላማ እዚ ድማ ሕጉስ ምዃን ዝብል ዕላማ እዩ። ኩላትና ሕጉሳት ክንከውን ኢና ንደሊ፣ ግን ድማ ብኸመይ እቲ መንገዲ ክሕርበተና ይኽእል ይኸውን ወይ ድማ ኣብዞም ነገራት እዚኦም ሓጎስ ደሎ ኮይኑ ክስምዐና ይኽእል እዩ። በሉ ኣብ ናይ ሎሚ ቪድዮ ድማ 7 ብሉጣት ዝኾኑ ባህርያት ናይ ሕጉሳት ሰባት ብዝግባእ ክንርኢና። ናብ አይዲያ ላይፍ ሓደሽቲ እንተደኣኹምኩም ሳብስክራይብ ብምግባር ቤተሰብ ኩኑ። እምበኣርከስ ኣብ ናይ ሎሚ ቪድዮ ድማ ነዘን 7 ብሉፃት ዝኾና ናይ ዕውታት ሰባት ባህርያት ብኸመይ ከነተግብረን ከም ንኽእል ብዝግባእ ብምርኣይ ዝሓሸን ድበለፀን ሓጎስ ኣብ ህይወትና ብኸመይ ከም ነምፅእ ክንርኢና። ኣብታ ቀዳመይቲ ከብለኩም። እታ ቀዳመይቲ ሕጉሳት ሰባት ዝውንንዋ ባህሪ እምበኣር ንሓጎስ ይፅበይዎ ዘይኮኑ ይፈጥርዎ እዮም፣ ገዝኦም እዮም ብርሃን ዝገብሩ። ሓደ ሰብኣይ እንታይ ይገብር መሲልኩም? ኣጋጣሚ ኮይኑ መፍትሒ ናይ ገዝኡ ይጠፍኦሙ ኣብ ደገ ውፅእ ኢሉ ነታ መፍትሒ እቲኣ ክደልያ ይኸይድ። እንተደለየ መፍትሒ እንተበልካ መፍትሒ ትመስክር። ኣጋጣሚ ኮይኑ ሓደ ሰብኣይ ብኡ ይሓልፍ እሞ እንታይ ኢኻ ኮንካ ላዕዳ ሓንዲኻ ተሸገርካ ትመስል እንታይ ክሕግዘካ ብሎሞ ወሓቀኻ መፍትሒ እንዳጠፊኣት ንብሎሞ እታ መፍትሒ እቲኣ ከዓኒ ብሓንሳብ ኮይኖም ክደልይዋ ጅምሩ። ግን እንተደለዩ ሕጂ እውን መፍትሒ እንተበልካ መፍትሒ ትመስክር። ድሓር ኣብዚ ቦታ ዘስየላን ኣብ ምንታይ ዲኻ ትፊእካ ኣብ ደስ ኣይንረኽባ እናረላ ከምዚ ትሪኦ የላ ንብሎሞ እታ መፍትሒ እቲኣ ደኣ ጠፍአትኒ ኣብ ገዛ ያብሎ ህዋ እሞ እንታይ ደኣ ኮንካ ኣብ ደገ ትደላ ካብ ገዛ ተጠፊእካ ብሎሞ ኣብ ገዛና ብርሃን ስለዘየለን ገዛና ከዓኒ ልጪ ስለዘየለ ብሎ። በዚ ነገር እዚ ክንሰሓቅ ንኽእል ንኸውን ኢና። ግን ድማ መብዛሕትኡ ግዜ ኣነ ናተይ ህይወት እውን ክሪኦ ከለኹ ቅድሚ ሕጂ ወይ መብዛሕትና እውን ህይወትና ክንሪኦ ከለና ከምዚ ኮይኑ ክኸውን ይኽእል እዩ። እታ ናትና ሓጎስ ኣብ ክንድብ ገዛ ርእስና ብምስራሕ ውሽጥና ብርሃን ንገብር ኣብ ደገ ንደልያ ክንህሉ ንኽእል ንኸውን ኢና። እታ መፍትሒ ጠፊኣ ድላ ግን ኣብ ካልእ ቦታ ዘይኮነት ኣብ ገዛ ርእስና እያ። ስለዚ ኣእምሮና ብርሃን ክገብሩ ዝኽእሉ ብሉፃት ዝኾኑ ሓሳባትን መንገድታትን ኣብ ምህናፅ ኣብ ምድላይ ክንከይድ እንተደኣ ኽኢልና ኣብ ገዛ ርእስና ክንሰርሕ እንተደኣ ኽኢልና ድማ እታ ናይ ዕውታት ሰባት ወይ ድማ ናይ ሕጉሳት ሰባት ባህሪ ወኒና ኣለና ማለት እዩ። እታ መፍትሒ ጠፊኣ ደላ ኣብ ገዛ ርእስና ተኣምር ኣብ ካልእ ቦታ ኣይኮነትን። ሕጉሳት ሰባት ድማ እዚኦም ዝርድኡ እቲ ሓጎሶም ሒዙሎም ድመፅእ ድኸድዎ ቦታ ኣይኮነን ወይ ድኾነ ኤሮጳ ኣብ ኣሜሪካ ምስከርኩ ኣብዚ ምስከርኩ ይኮነን ድብሉ ወይ ድማ ድኾነ ፍቕራዊ ህይወት ምስ ኣተኹ እዝነትን ነገራት ምስ ረኸብኩ ገንዘብ ምስ ረኸብኩ ጥዕና ምስ ረኸብኩ ድኾነ ዓይነት ክረኽቡ ኢሎም ኣብ ደገ ምናልባት ንሶም ክሳብ ሕጂ ዘይረኽቦ ነገራዊ ይኮነን ድገብሮ እቲ ናቶም ሓጎስ እኳ ደኣ ኣበዮም ድገብሮ እንተደኣ ኢልኩምኒ ኣብ ገዛ ርእሶም እዮም። ካብ ገዛ ርእሶም ተመሊሶም እቲ ኣብ ደገ ዝደልይዎ ደሎ ነገራት ንኽፍጠር ዘኽእሎም ብሉፅ ዝኾነ መንነት ሃንፅሞ ኣእምሮም ብርሃን ብምግባር ድማ ንህይወቶም ብርሃን እዮም ዝገብሩ። እዚኣ ድማ ኩላትና ክንውንና ዘለና ባህሪ ትመስለኒ። እታ ካልአይቲ ዕውታት ሰባት ዝውንንዋ ባህሪ ድማ ነቲ ክቕይርዎ ዘይክእሉ ነገር ኣይጭነቁሉን እዮም፣ እኳ ደኣ ይቕበልዎ እዮም። እዛ ጥበብ እዚኣ ብጣዕሚ ኣብ ህይወትና ኣዝያ ወሳኒት ኮይና ሓጎስና ድማ ዘለኣለማዊ ትገብር ነገር እያ። ኣብ ህይወትና ዝኾነ ኣጋጢሙ ዘሎ ነገር ክንቅይሮ ዘይንኽእል እንተደኣ ኮይና ክንቅበሎ ጥራይ ዘለና ኣብ ምቕባል ድማ ብዙሕ በረኸት እዩ ዘለዎ። እንተደኣ ነዛ ጥበብ እዚኣ ተረዲእና ድማ ኣብ ህይወትና ድኾነ ዘጋጠመ ነገር ኣሎ ክንቅይሮ ዘይንኽእል እንተደኣ ኮይና ኦሬዲ ዘጋጠመ ዝተፈጠረ ነገር እንተደኣ ኮይኑ ኣብ ክንዲ ምስኡ ምግጫው ኣብ ክንዲ ሓጎስና ኣብኡ ድስራቕ ነቲ ነገርቲ ብምቕባል ዝሓሸ ነገር ፈጣሪ ከምነንፀልና ልመናና ናብኡ ምግባር እዩ። ጸሎትና ምፅዓብ እዩ። ነቲ ሕጂ ዝዓደሉ ነገር ከዓኒ ብዝግባእ ምቕባል እዩ። እዚኣ ትገብር እንታይ እንተደኣ ኢልኩምኒ ካብ ናይ ትማሊ ሕሉፍ ድነበረ ህይወትና ድሕዝነና ድነበረ ነገራት ኣውፅኣ ኣብ ሕጂ ሰዓት ንዘሎ በረኸት ኣብ ሕጂ ሰዓት ንዘሎ ፀጋ ንኽንቋደስ እያ ትገብረና። እታ ሳልሰይቲ ሕጉሳት ሰባት ዝውንንዋ ባህሪ ድማ ሓድሽ ነገር ኩሉ ግዜ እዮም ድፍትኑ። ህይወት ብሓደ መንገዲ ጥራይ ትኸይድ እንተደኣ ኮንካ ሓደ ነገር ሒዝካ ትኸይድ ተኣቱ ትወፅእ ትርቅስ ትስእ ትበልዕ ትሰቲ እንተደኣ ኮንካ ኣሰብቻዊታ ትኸውን። ምናልባት እውን እቲ ደሰልቸወካ ደሎ ነገር ሓጎስካ ሒዝዎ ክጠፍእ ክእል ክኸውን እዩ። ዕውታት ሰባት ወይ ድማ ሕጉሳት ሰባት ግን እታ ተመሳስሎም ባህሪ እንታይ እንተደኣ ኢልኩምኒ መዓልታዊ ሓድሽ ቻሌንጅ መዓልታዊ ሓድሽ ነገራት ኣብ ምፍታን እዮም ድኸዱ። ምናልባት ሓድሽ ቋንቋ ምጅማር ክኸውን ይኽእል፣ መፅሓፍ ምንባብ ክኸውን ይኽእል፣ ኬድካ ምስ ሰባት ምፍላጥ ክኸውን ይኽእል፣ ካልእ ዓይነት ስራሕ ምፍታን ክኸውን ይኽእል። እዚ ነገራት እዚ ናይ ብሓቂ እቲ ሶም ዕላማ ይድብሎ ነገር ሒዝሎም ስለ ድመፅእ ምፍታኖም ነቲ ናቶም ሓጎስ ሒዝሎም ይድመፅእ። ምክንያት ህይወት ብሓንቲ መንገዲ ጥራይ ተኸይድ እንተደኣ ኮንካ ከተሰልቸወካ ትኽእል እያ።
ትብኡ ደሎ ነገራትም ከጨነቐካ ኸሊ ግን ካልእ ነገራት ትፍትን ሓድሽ ቻሌንጅ ተመጣጥን እንተ ደኣ ኮንካ እታ ስኻ ትደልያ ሓጎስ ምናልባት ኣብቲ ትገብሮ ነገራት ክትረኽቦ ትኽእል ኢኻ። ነዚ ሓድሽ ነገር ንፈትን ነዚ ባህሪ እዚ ንወንኖ ምናልባት ሓድሽ ቋንቋ ምልማድ ክኸውን ይኽእል ወይ እውን ቅድሚ ሕጂ ጌርና ስፖርት ምስራሕ ክኸውን ይኽእል ቅድሚ ሕጂ ጌርናዮም ዘይንፈልጥ ንጥፈታት ክኾኑ ይኽእሉ ምናልባት ነብስና ክረኽባ ንኽእል ንኾይና ኣብ ገለ ቦታ ኸይና ቮለንቲር ምግባር ብነፃ ምግልጋል ክኸውን ይኽእል እቲ ደስ ዝብለና ነገር ብዝግባእ እንተ ማለት ክንርድኦ እንተ ደኣ ኸይና እቲ ነተገብሮ ተግባር ሓጎስና ሒዝና ይድመፅእ። ስለዚ እቶም ዕውታት ኢልና ሕጉሳት ኢልና ምፅዋዖም ሰባት ኩሉ ግዜ ሓድሽ ነገራት እዮም ዝፍትኑ እሞ ሓድሽ ነገራት ንምፍታን ድማ ሕጂ ንበገስ። ናይ ብዙሓት ሰባት ሂወት ዝቕይር ዘሎ ንመበል 12 ዙር ዝካየድ ሱር በእተኻዊ ለውጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና። ኣብዚ ታሕቲ ዘሎ ነንበር ተጠቒምኩም ክትምዝገቡ ትኽእሉ ኢኹም። ክላስ ራኸና እታ ራብዐይቲ ሕጉሳት ሰባት ዝውንንዋን ብጣዕሚ ኣዝያ ወሳነይቲ ዝኾነት ንኹለን ነዘን ንብለን ዘለና ነገራት ተኣስረን ድማ ሕጉሳት ሰባት ዕላምኦም ብዝግባዮም ንፈልጡ ናይ ሂወት ዕላምኦም ተረዲእዎም እዮም ትሰርሑ። እዚ ነገር እዚ ምናልባት ከቢድ ኮይኑ ክስምዐና ይኽእል ይኸውን እዩ። ብሓፂሩ ግን እንተ ደኣ መዓልታዊ ኣብ እንገብሮ ተግባር እንታይ ዕላማይ እንዳበልና ደሐጉሰና ነገራት ከምዚ ክንብሎ ዝፀናሕና ኣብዛ ሳልሰይቲ ሓድሽ ነገራት እንዳፈተና ብዝግባእ ኣብ ንጥፈት ንርከብ እንተ ደኣ ኮይና ዕላማና ክንረኽቦ እንተ ደኣ ኽኢልና ንገብሮ ተግባር እንሰርሖ ስራሕ መዓልታዊ ሂወትና ብሓጎስ ይድመልእ። እቲ ንስኹም ትፈትዎ ነገር ኣብ ምትግባር ዘሎ በረኸት ድማ እዚ ኢልካ ክግለፅ ዘይክእል በረኸት እዩ። ንምንታይ እንተ ደኣ ኢልኩምኒ ትምኒት እንተ ደኣ ሃልይዎ ደስታ እንተ ደኣ ሃልይዎ ናይ ብሓቂ ፓሽኔት ኮንኩም ትሰርሖ ዕላማ እንተ ደኣ ሃልይኩም ድማ ሓጋዚኹም ድኸውን ፈጣሪ እዩ። ምክንያቱ ደይትፀዓዱ ደይስልችወኩም ብነፃ ኣገልገልቲ ስለ ትኾኑ ብጣዕሚ መንፈሳዊ ኢኻ ትኾኑ። ደስ እንዳበለካ ብነፃ ድማ እንዳገልገልካ ሓጎስካ ድማ እንዳኣወጅካ ኢኻ ትኸይድ። ወላ እኳ ሕጂ ኣይነፅረልና እቲ ዕላማና ግን ኣብ መዓልታዊ እንገብሮም ንጥፈታትና ደቀቕቲ ወላ ክኾኑ ይኽእሉ እዮም። መዓልታዊ ኣብ እንገብሮም ንጥፈታትና ግን እንታይ ደሐጉሰኒ እንታይ ዕላማይ እንዳበልና ክንከይድ እንተ ደኣ ኽኢልና እታ ድበለፀት መንገዲ ንሓጎስ እዚያ። ስለዚ ሓደራ ዕላማ ኣይፈለጥኮነ ኢልና ግን ስቕ ኣይንበል። ዕላማና ሰባት ኣብ ምሕጋዝ ብዝግባእ ኣብ ምግልጋል በኣና ብርሃን ናብ ካልኦት ሰባት ንኽመሓላለፍ እንዳፈቐድና ንፈጣሪ እውን ክንሓትው ንኽእል ኢና። እንታይ ዕላማ ኢልና እውን ኣብ ጸሎትና ከነበርታ ንኽእል ኢና። ኣብ ጸሎትና እውን ክንሓትት ንኽእል ኢና። ኣበርቲዕና ብዛዕባ ጸሎት ክንገብር ንኽእል ኢና። ዕላማና እንተ ደኣ ብዝግባእ ክንፈልጥ ክኢልና ድማ እቲ ዝዓበየ ሕጉስ ሂወት ክንነብር ዝኽእለና ብሉፅ መንገዲ እዩ። እታ ሓምሸይቲ ሕጉሳት ሰባት ዝውንንዋ ባህሪ ድማ ዙርዮኦም ብጣዕሚ እዮም ዝቓንዩ። ኣብ ዙርዮኦም ዘለዉ ሰባት ኣብ ከባቢኦም ዘሎ ነገራት ብዝግባእ እዮም ድመርፁ። እንተ ደኣ ኣብ ከባቢና ዘሎ ነገራት ደይንመርፅ ኣዕሩኽትና ክኸውን ይኽእል እንከታተሎ ሶሻል ሚድያ ክኸውን ይኽእል ብዝግባእ ደይንመርፅ እንተ ደኣ ኮይና ሓጎስና ድሰርቕ ብጣዕሚ ብዙሕ ነገራት ክህሉ ይኽእል ክኸውን እዩ። ብፍላይ ኣብዚ ሕጂ ሰዓት ከምዚ ትርእይዎ እዩ። እዚ ሶሻል ሚድያ ሒዝዎ ድመፅእ ጋዓገልጠም ሒዝዎ ድመፅእ ሰላምካ ድሰርቕ መንፈስካ ድብርዝ ማዕቲ ነገራት እዩ። ክትሪኦም ከለኻ ብጣዕሚ ኣእምሮኻ ደናውፅ ነገራት እንዳመፀ ብገዛእ ሞባይልካ ድማ ሓጎስካ ትስረቕ እንተ ደኣ ኮንካ ትዝኸፍአ ነገር እዚ ካብዚ ክንደሕን እንተ ደኣ ኮይና ግን ኣብ ሞባይልና ንመፁ ሰባት ኣብ ሞባይልና ንሪኦ ነገራት ብዝግባእ ክንጥቀቐሉ ክንክእል ኣለና። ዙርያና ከቢቡ ደሎ ሳብስክራይብ ጌርና ዘለና ንከታተሉ ለና ሶሻል ሚድያ ሙሉእ መዓልቲ ሂወትና ንውፍየሉ ክሳብ ዝሃለና ሓጎስና ድሰርቕ ድዩ ወይስ ሓጎስና ድዓንትር ብዝግባእ ክንርዳእ ክንክእል ኣለና። ብድሕሪ ድማ ኣብ ከባቢና ደሎ ኣዕሩኽትና ኣብ ከባቢና ደሎ ሰባት ዓጁኻ ደሉ ተስፋ ድመልኦም ንሂወት ንኸተስተማቕራ ድገብሩ ድዮም ወይስ ከመይ ዓይነት ሰባት እዮም? እዛ ነገር እዚኣ ሓደራ ኮነ ኢልና ኢና ክንፈጥራ ዘለና። ምስ መን ንዓርኽ ብዝግባእ ክንፈልጥን ክንርዳእ ክንክእል ኣለና። እቶም ብሉፃት ዝኾኑ ኣዕሩኽትና ድማ ሓጎስና እንዳዛየዱ ናብ ብሉፅ ዝኾነ ቦታ ሒዞምና እዮም ዝኸዱ። እታ ሻድሸይቲ ሕጂ እውን ወሳኒት ዝኾነት ነገር ድማ ኩሎም ሕጉሳት ዝበሃሉ ሰባት ድውንንዋን ኣነ እውን ኣብ መዓልታዊ ሂወተይ ተግብራን ነገር ንሳ ድማ ኣብ ምሃብ ምውፋር እዩ። ካብቲ ንቕበሉ ንላዕሊ ክንህብ እንተ ደኣ ኽኢልና እንዳተባረኽና ብጠጋውን እንዳተኸበና ኢና ንኸይድ። ስለዚ ሓደራ ምሃብ ማለት ብጣዕሚ ኣዝዩ ወሳኒ ዝኾነ መንፈሳዊ ዝኾነ ናይ ፈጣሪ ባህሪ እዩ። ስለዚ ነዚ ነገር እዚ ክንርዳእ ክንግንዘብ እንተ ደኣ ኽኢልና ኩሉ ግዜ ኣብ ምሃብ ንዋፈር እንተ ደኣ ኮይና ኩሉ ግዜ ድወሃበና ሃብ ክትወሃቢት ነገር እቲ ብጣዕሚ ቀለልቲ ክኾኑ ይኽእሉ እዮም። ወሪድና ኣነ ሞ እንታይ ኣለኒ እንታይ ክህብ ክንብል ንኽእል ኢና። ግን ኣጆኻ ዝደሊ መሊእ ሰብ እዩ ደሎ። ተሌፎን ድውል ኣቢልካ እኳ ኣጆኻ እንተ ረኣይካ ንሓደ ሰብ
ዝኾነ ዓይነት ደስታ ኢኻ ትፈጥረሉ ንዓኹ ዝኾነ ሓጎስ ፍኹስ ኢሉ ንከም ሰዕለን ክኸይድ ይብለካ ብቐሊል ነገር ክኾን ይኽእል እዩ ኣብ መንገድና ንሪኦ ሰብ ምሕጋዝ ክኾን ይኽእል እዩ ድግፍ ኣቢልካ ምናልባት ቅድመ ንዝደፈአ ሰብ ክኾን ይኽእል ምስጋር ክኾን ይኽእል ኣብ መዓልታዊ ንገብሮ ሂወትና ብጣዕሚ ካብ ድገርመና ሓደ ነገር እንተደኣ ሃልዩ ሰላምታ ጥራይ ደሊ መዓት ሰብ እዩ ደሎ ካብ ድገርመኩም ኣጋጣሚ ኣብ ዝደለናዮ ኦፊስ ናብ ታሕቲ ድሕልዎ ኣለዎ ነዝናትና ኦፊስ ንእሽተይ ሰላምታ ሰላም ኢልካ ወላ ክትሓልፍ ከለካ ከመይ ዓይነት ደስታ ወይ ከመይ ዓይነት ፍሽኽታ ኣብ ገጾም ትርኢ ብጣዕሚ ኢኻ ትግረም ቀሊል ነገር እኮ ብጣዕሚ ቀሊል ነገር ሰላም ጥራይ ኢልካ ክትከይድ ከለካ ግን ይግረሙ እዮም ብጣዕሚ ኢኻ ትግረም ስለዚ ንእሽተይ ነገራት ካብታ ደላትና ክነካፍል እንተደኣ ኽኢልና በዞም ሰባት ኣጆኹም ክንብሎም እንተደኣ ኽኢልና ንእሽተይ ትቁረስ መግቢ ወላ እንተሃልያትና ክንቦም እንተደኣ ኽኢልና ኣብ ምሃብ ብዙሕ በረኸት እዩ ደሎ ብዙሕ በረኸት እዩ ደሎ ስለዚ ክሕጉሰና ድኽእል ሓደ ነገር ብጣዕሚ ወሳኒ ዝኾነ ነገር ድማ መሃብ እሞ ካብ መሃብ ድሕራይ ንበል እታ ናይ መወዳእታ እታ ሻብዒይቲ ናይ መወዳእታ ሕጉሳት ሰባት ድውነነዋ ኣዝያ ወሳኒት ዝኾነት ናይ ሂወትና መምርሒ ጌርና ክንወስዳ ዘለና ድማ እዞም ሰባት እዚኦም ኣመስገንቲ እዮም ምስጋና ብጣዕሚ ኣዝዩ ወሳኒ ዝኾነ ሓጎስካ ድምፅእ ኣብ ገዛእ ርእስኻ ብምስራሕ ድማ ሓሸ ሰብ ንኽትከውን ዝገብረካ ብሉፅ ዝኾነ ካብ ፈጣሪ ዝተዋሃበና መምርሒ እዩ ሓደ ንጉስ እንታይ ይገብር መሲልኩም ብጣዕሚ ማለት ኣይ ምስጋና የብሉን ኩሉ ግዜ ብዙሕ ነገራት ይደሊ እሞ እንታይ ይምነ ኩሉ ነገራት ወኒኑ እዩ ደሎ ኩሉ ነገራት ንጉስ እዩ ግን እንታይ ይብል ፈጣሪ ኣነሲ ኩሉ ነገራት ብተንከፍከውስ ናብ ወርቂ እንተዝቕየረለይ ኣነ ሕጉስ ምኾንኩን የረብል ኩሉ ነገራት ናብ ወርቂ ክቕየረለይ ኣጥዕቆ ስለ ጸሎት ዝገበረላ ስለ ደልያ ፈጣሪውን ክምህሮ ስለ ደልየ ድማ ኣብ ሕልሙ ኩሉ ነገራት ብተንከፎ ወርቂ ክኸውን ርእሞ ብጣዕሚ ደስ ኢልዎ ካብ ልቃሱ ብርድ ቢሉ ይትስእ ምስተስእ ካብ ልቃሱስ እዚ ነገር እዚ ክኽፍትነ እዩ ብምባል ከዓኒ እንተረኣየ ኦሬዲ ዓራቱ ተንኪፎ ስለ ዝነበረ ትድነበሮ ቦታ ኦሬዲ እቲ ዓራትቲ ወርቂ ኮይኑ ኣሎ ከባቢ እንተረኣየ ገለ ትንክፍ እንተበለ ወርቂ ክኸውን ልሰትየሉ ብርጭቆ ትንክፍ እንተበሎ ወርቂ ቅየር ድሓር እታ ኣሳሳይት ማይ ኣምፅለ ይብላ እሞ ማይ ኣምፅእ ምሰበረትሉ ትሸሓነ ከዓኒ ወርቂ ቅየር ብጣዕሚ ይስምብል ደስ ከዓ ይብሎ ሕጉስ ክኸውን ካብ ሕጂ እኒኦ ደኣ በቃ እብል እሞ ሃንደመት ጓሉ ትመፅእ ዋው እዛ ጓለ ኢሉ ከዓኒ ጓሉ ዳጎየት ምስ መፀቶ ሕቁፍ ኣብል ኣሎ እንተረኣየ ጓሉ ብደረቓ ሓወልቲ ናይ ወርቂ ትኾነልኩሞ እታ ኽብርቲ ተወካስ ድማ ትስእና ኣዝዩ ስንበት ብጣዕሚ ሰንቢዱ ጓሉ እንዳረኣያ ብጣዕሚ ኣዝዩ ድፈትዋ ምስ ኣደ ሰራሰር ክትፅውዕ እንከላ ደስ ትብሎ እታ ሓንቲ ኣለትን ትብላ ጓሉ ናብ ሓፂን ክትቅየር እንከላ ብጣዕሚ ሰንቢዱ ድሓር ጸሎቱ ከዓ ፈጣሪ መሊሱ ከጻቕ ጀሚሩ ጓለይ ጥራይ መለሰለይ እምበር ኩሉ ነገራት ኣይድልኒ ካብ ሕጂ ንኒው ድማ ኣመስጋነ ብምዃን ዓዲበ ክኸይድ ይብል ጸሎቱ ተመሊሱሉ ብድሕሪኡ ድማ ጓሉ ተዋሂባቶ ኩሉ ነገራት ክንተወሲድሉ እታ ዝደልያ ግን ጓሉ ስለ ዝነበረት እንዳመስገነ ድማ ሂወት ክቕጥላ ኽኢሉ እዛ ዛንታ እዚኣ ንኹላትና ብጣዕሚ ኣዝዩ ብዙሕ ነገራት ትመረና ኣብ ኢድና ዘሎ ብዙሕ ወርቂ እንዳሃለወ ግን ከም ጨርቂ ስለ ንሪኦ ዳኣ እምበር ብዛዕባ ጥዕናና ክኸውን ይኽእል ብዛዕባ ስድራ ቤትና ክኸውን ይኽእል ወላ ካብ ኣካል ምናልባት ደይ ክንረኽቦም ተኸኣልና ብቴሌፎን ደው ኢልና ክኸውን ይኽእል ወይ እውን ፋሚልና ክህሉ ደቅና ክህሉ ይኽእሉ ክኾኑ ስራሕ ኣለና ብዙሕ ነገራት ኣለና ይመቸም ኣትሊስት ነዛ ቪድዮ እዚኣ ክሳብ ሕጂ ትከታተልዋ እንተደኣ ሃልይኹም ክሳብ ሕጂ ብሂወት ኣለና ክሳብ ሕጂ ነዚ ነገር ዝኽነስተማቕር ፈጣሪ ፈቒድልና ኣሎ ስለዚ ሓደራ ጋይስ ኣብ ኢድካ ደሎ ወርቂ ዳርጋ ጨርቂ ከይኮነና ነገሩ ኣመስገንቲ ንኹን ዘመስገን ሰብ ድማ እንዳተባረኸ ብጠጋ ድማ እንዳተኸበበ እዩ ዝኸይድ ስለዚ ሕጉሳት ክንከውን እንተደኣ ደሊና ዘለዓለማዊ ዝኾነ ሓጎስ ዝርከብ ኣብ ምስጋና ምዃኑ ተረዲእና ብዝግባእ ንፈጣሪና ኣብ ሕጂ ሰዓት ብምዃን ነመስግኖ ክብለኩም ደሊ እምበኣርከስ በዘን ሸውዓተ ናይ ሕጉሳት ሰባት ባህርያት ምግባር ድማ ሓጎስና ክንእውጅ ንኽእል ኢና ካብዘን ኣብዘን ሸውዓተ ድራእናየን ድማ ተንዓኹም ቤስት ትብሏ እታ ብድስ ትብላ ድማ ኣብ ኮመንት ተጻሓፉና ኢኹም ምናልባት እውን ረሲዕካ ያለኻ እዚ ነገር እዚ እውን እንተድካተት ፅቡቕ እዩ ትብልዎ እንተደኣ ሃልይኻ ኣብ ኮመንት ሓሳብኩም ኣካፍሉና ኢኹም ሓደራ ጋይስ ንዓኹም ዘይተሃሲ ንዓና ድማ ብጣዕሚ ወሳኒ ዝኾነ ድማ ሳብስክራይብ ምግባር እሞ ሳብስክራይብ ብምግባር ቤተሰብ ክሁኑ ኣብ ዝቕፅል ቪድዮ ክሳብ ንራኸብ ሕጉሳት ኮይንኩም እኒለይ ሰላም ንዓኹም ናይ ብዙሓት ሰባት ሂወት ዝቕይር ደሎ ንመበል 12 ዙር ዝካየድ ሱርበት ተኻውሎጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ነንበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ረኸብና